ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ባሕቲ ጥሪ 2019 ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ርሑስ ሓድሽ ዓመት ክኾነልኩም እናተመነኹ፣ ምክትታልኩም ብኽብሪ ዝዕድም ማክዳ ሓጎስ እየ። ብቐንዲ ነጥብታቱ ክፍልም። ፕረዚደንት ኢሳያስ ብምኽንያት ሓድሽ ዓመት ናይ ዮሃና መልእኽቲ ኣመሓላሊፉ። ህዝቢ ኤርትራ ን2019 ብዓቢ ተስፋን ሰናይ ምንዮትን ተቐቢልዋ። ኣብ ዞባ ዓንሰባ መልከፍቲ ሕማም ዓሶ ናብ ዜሮ ንምውራድ ይስራሕ ኣሎ። መራሕቲ ሃገራት ኣብ 2019 ሃገራዊ ሰላምን ብልጽግናን ክረጋገጽ ዝጽውዕ መልእኽቲ ኣመሓላሊፎም። ዒራቕ ጉጅለ ዳዕሽ ንምድምሳስ ምስ ሶርያ ከም እትተሓባበር ኣፍሊጣ። ኣብ ዝተፈላለያ ዓበይቲ ከተማታት ዓለም ህዝቢ ንምእታው ሓድሽ ዓመት ብኽብ ዝበለ ድምቀት ጸንቢልዎ። ዝርዝራት ዜና። ፕረዚደንት ኢሳያስ ኣፈወርቂ ብኣጋጣሚ ምጅማር ሓድሽ ዓመት ናብ መላእ ህዝቢ ኤርትራ ኣብ ውሽጥን ወጻእን መልእኽቲ ሰናይ ምንዮት ኣመሓላሊፉ። ፕረዚደንት ኢሳያስ ኣብ መልእኽቱ፣ ዓመተ 2018 ህዝቢ ኤርትራ ሳላ ክምህ ዘይብል መኸትኡ እልቢ ተጻብኦታት ኣብኒኑ፣ ጻማ ጽንዓቱ ዝተጓናጸፈላ፣ ምስቲ ኣብ ዞባናን ዓለምናን ዝኽሰት ዘሎ ፖለቲካውን ዲፕሎማስያውን ምዕባለታት ተኣሳሲሩ ናብ ሓድሽ ምዕራፍ ዝተሰጋገረላ ታሪኻዊት ዓመት ምንባራ ጠቒሱ፣ ዓመተ 2019 ኣብ ርእሲ ዝጸንሐና ርእሰ ምትእምማንን ዝያዳ ምትእምማንን ወሲኽና ንገዚፍ ልምዓታዊ ስራሕ እንብገሰላ ባብ ሓድሽ መዋእል ምዃና ኣገንዚቡ። እዚ ሓድሽ መድረኽ እዚ ብቐንዱ ውጽኢት ጻዕርን ተወፋይነትን ህዝቢ ኤርትራ ምዃኑ ብምጥቃስን፣ ኣብ እንኣትዎ ዘለና ሓድሽ ምዕራፍ እዚ ዘሐብን ሃገራዊ ክብርታት ተዓቂቡ ንዝበረኸ ዕላማ ክቐንዕ ከም ዘድሊ ብምዝኽኻርን፣ ፕረዚደንት ኢሳያስ ንርሑስ ሓድሽ ዓመት ሰናይ ምንዮቱ ገሊጹ። ህዝቢ ኤርትራ ን2019 ብዓቢ ተስፋን ሰናይ ምንዮትን ተቐቢልዋ። ወኪል ኤሪና ቢንያም ፍስሃጽዮን ንዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። ህዝቢ ኤርትራ ኣብ ናይ ሰላም ሃዋሁ ብዓቢ ተስፋ ዝተቐበላ ሓዳስ ዓመት 2019 ዓመተ ብልጽግና ክትከውን ሰናይ ምንዮቱ ገሊጹ። ኣብ ድሮ ሓድሽ ዓመት ኣብ ኣስመራ ኣብ ሜዳ ባሕቲ መስከረም ኣብ ዝተኻየደ ናይ ሙዚቃ ምርኢት ዝተሳተፉ ኤሪና ዝተወከሰቶም ወለዲ፣ መንእሰያትን ህጻናትን ዓመተ 2019 ኣብ መንጎ ኤርትራን ኢትዮጵያን ዕርቀ ሰላም ድሕሪ ምስፋኑን ን9 ዓመታት ብዓሎቕ ኣብ ልዕሊ ኤርትራ ተስገዲዱ ዝነበረ እገዳ ድሕሪ ምልዓሉን ዝሰዓበት ብምዃና ካብ ዝሓለፈ ዓመታት ፍልይትን ተስፋ ዝዓሰላን ከም ዝኾነት ኣብሪሆም። እንታይ ክወጾ እሞ ናይ ብሓቂ የሐጉስ። ናይ ሰላምን ቅሳነትን ክኾነልና ከዓ እምነ። መቸም ኩሉ ግዜ ንሕና ቅሳነት ዘለዎ እንታሽሙ ኢና ንሕልፍ። ንዓናስ ሓድሽ ኣይኮነን እዚ። ተደራቢ ክኸውን ይኽእል እምበር ኩሉ ግዜ ሰላምን ቅሳነትን ዘለዎ ዓዲ ስለ ዝኾነ ሞር ሕጎስ። እቲ ዝነበረ እቲ ናይ ዶብ ድዩ እቲ ናይ እገዳ ዝነበረ ኩሉ ተላዒሉ ኣብ ከምዚ ደረጃ ምብጻሕናሲ ብጽንዓትና እዩ። ዮሃና ብሎ ጠንኪርና ክንሰርሕ እቲ ዘሎ ስኒ፣ ናይ ድቃስ እዋን ኣይኮነን። ሕጂ በርቲዕና ንክንሰርሕ እዩ። እዚ ዓመት እዚ ዓመት ራህዋን ዓመትን ጸጋን ዓመትን ሰላምን ብምዃኑ ልዕሊ ኩሉ ካብቲ ዝሓለፈ ዓመታት ኩሉ ጽቡቕ እዩ ነይሩ። ብፍላይ ሕጂ እዚ ሓዳሽ ዓመት 2018 ናብ 2019 መሰጋገሪ ብጣዕሚ ምስጋናይ ሓጎሰይ መጨረሻ የብሉን። ህዝቢ ኤርትራ ከምቲ ቅድሚ ሕጂ ዝሓለፈ ዝተረፈ እውን እንተኾይኑ ንልምዓት ክብገስ ከም ዘለዎ፣ ንራህዋን ጸጋን ናይታ ሃገር ብዝተኻእለ መጠን ካብቲ ዝነበረ ዝያዳ ድፍኢት ክገብር ከም ዘለዎ። ኲናት ብዘይምህላዉ ንሕና ቀሲንና ክንነብር ንኽእል ኢና ኣብዚ። ካልኣይ ከኣ ተማሂርናሲ ምስዚ ሰላም እዚ በቃ ክንምዕብል ጥራሕ ዘለና። ክልቲኤን ተሓጋጊዘን ከኣ ሓድሽ ነገር ክንፈጥር ክልቴና ተሓጋጊዝና። መንእሰያት ብፍላይ ነዛ መጺኣትና ደላ ሰላም ኣጸቢቕና ክንውስኸላ ክንከናኸና እውን ይግብኣና። ንሳቶም ወሲኾም፣ ዝተኸስረ ዓመታት ብዓጸፋ ስራሕ ተደቢሱ፣ ኤርትራ ሃገረ ብልጽግናን ምዕባለን ንምግባራ ቃሎም ኣሐዲሶም። ጨንፈር ሚኒስትሪ ጥዕና ዞባ ዓንሰባ ብ28 ታሕሳስ ምስ መሻርኽቱ ምምሕዳራት፣ ጨናፍን ሚኒስትሪታትን ማሕበራትን ኣብ ዝገበሮ ርክብ፣ መልከፍቲ ሕማም ዓሶ ናብ ዜሮ ንምውራድ ቀጻልን ሓያልን ኮም ዝሰረቱ ጻዕሪ ክካየድ ምዃኑ ገሊጹ። ኣብቲ ኣብ ከተማ ከረን ዝተኻየደ ኣኼባ ድሕሪ ናይ 20 ዓመታት ውሁድ ጻዕሪ ኣብ ኩነታት ሕማም ዓሶ ካብ መድረኽ ምቁጽጻር ናብ መድረኽ ምጥፋእ ከም እተበጽሐ ብመሰረት ስትራተጂያዊ ውጥን 2017 ክሳብ 2021 ድማ ተርእዮ እቲ ሕማም ናብ ዜሮ ንምውራድ ንቑሕ ተራ ኮም ኣገዳሲ ከም ዝኾነ በሪሁ። ኣብቲ ጨንፈር ኣባል ምቁጽጻር ሕማም ዓሶ መንእሰይ ኣማኑኤል ክፍለ ማርያም ኣብ ዘቕረቦ ጸብጻብ መልከፍቲ ሕማም ዓሶ ኣብ ዝሓለፈ ዓመት 2.7 ዝነበረ ኣብዚ ዓመት እዚ ናብ 1.9 ከም ዝወረደ ብምሕባር 1849 ሕሙማት ተረኺቦም ሙሉእ መርመራን ፍወሳን ከም እተገብረሎም ኣብሪሁ። ቀልጢፍካ ናይ ምሕካም ልምዲ ዘይምህላው፣ ወፈራታት ጽሬት ኣከባቢ ምንካዩ፣ ከምኡውን ብሞያውያን ጥዕና ንዝወሃብ ሓበሬታ ብግቡእ ዘይምትግባር ካብ ቀንዲ ጠንቅታት ሕማም ዓሶ ምዃኖም ጸብጻብ ጨንፈር ሚኒስትሪ ጥዕና እቲ ዞባ የመልክት። ብመሰረት ውጥን 2019 ድማ ረስኒ ደንግ ብ10 ሚእታዊት፣ ረስኒ ቺኩንጉንያ ከርፈስ ብ20 ሚእታዊት ንምንካይ መደብ ከም ዘሎ ተፈሊጡ። ተሳተፍቲ ዓሶ ንምግታእ ዝሰላሰል ዕማም ብልዑል ውህደት ክካየድ፣ ግደ መሻርኽቲ ኣብ ሜላታት ምክልኻል እቲ ሕማም ክዓዝዝ ዝብሉን ካልኦትን ርእይቶታት ኣቕሪቦም። ኤሪ ቻይልድሁድ ብዝብል ስያመ ኣብ ማሕበር ዝተጠርነፉ ግዱሳት ዜጋታት ኣብ ዝሓለፈ ዓመት ዘበርከትወን 50 ዓረብያታት ስንኩላን ንጽጉማት ቆልዑን ህጻናትን ከም ዘበርከቱን ብነጻ ከም እተዓደላን ይዝከር። እዞም ዜጋታት ሎሚ ዓመት እውን 100 ዓረብያታት ኣበርኪቶም ኣለዉ። ወኪል ኤሪና ቢንያም ፍስሃጽዮን ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ሃገራዊ መወከሲ ሆስፒታል ኦሮታ ኣብ ሽወደን ካብ ዝነብሩ ግዱሳት ኤርትራውያን ብሓገዝ ዝተረኽባ 100 ዓረብያታት ስንኩላን 31 ታሕሳስ ንስንኩላን ህጻናትን ቆልዑን ብነጻ ዓዲሉ። ኣብቲ ኣጋጣሚ ዳይረክተር ሃገራዊ መወከሲ ሆስፒታል ኦሮታ ዶክተር ሃብተኣብ መሓሪ፣ እቶም ኤሪ ቻይልድሁድ ብዝብል ስያመ ኣብ ማሕበር ዝተጠርነፉ ግዱሳን ዜጋታት ኣብ ዝሓለፈ ዓመት እውን 50 ዓረብያታት ስንኩላን ከም ዘበርከቱን ኣብ እዋነን ከም እተዓደላን ብምጥቃስ፣ ስለቲ ጽጉማት ወገናቶም ንምሕጋዝ ዝወስድዎ ዘለዉ ወለንታዊ ተበግሶ ኣመስጊኑ። ኣብቲ ሆስፒታል ሓላፊ ክፍሊ ፊዚዮተራፒ ኣቶ ገብረሂወት ተኽለ ብወገኑ፣ ከቢድ ናይ ስንክልና ጸገም ንዘለዎም ህጻናት ዝግበር ሓገዝ፣ ነተን ኣደራዕ ስንኩላን ውላደን ዝስከማን ኣብ ምንቅስቓሳቶም ኮነ ካልእ ንጥፈታቶም ካብኦም ዘይፍለያን ኣዴታቶምን ኣለይቶምን ብሓፈሻ ድማ ነቲ ስድራ ቤት መስተርሆ ዝፈጥር ምዃኑ ገሊጹ። ወኪል ማሕበር ኤሪ ቻይልድሁድ ወይዘሮ ሳራ መስፍን ብወገና፣ እቲ ማሕበር ኣብ 2006 ነቲ ጸገም ብዝተገንዘቡ ግዱሳት ከም እተመስረተ ብምሕባር፣ እቲ ካብ ውጽኢት ኣባላትን ካልእ መደባት ብምውዳብን ብዝርከብ ገንዘብ ዝተገዝኣ ዓረብያታት ኣብቲ ግቡእ መዓለን በጺሐን ክትርኢ እንከለኻ ናይ ሕልና ዕረፍቲ ዝፈጥር ምዃኑ ሓቢራ። ስንኩላን ደቆም ብነጻ ዓረብያታት ምርካቦም ካብ ብዙሕ ሃልኪ ከም ዘድሓኖም ዝገለጹ ወለዲ ድማ፣ ነቶም ተበግሶ ወሲዶም ዜግነታዊ ሓላፍነቶም ዘተግብሩ ዘለዉ ኣባላት ማሕበር ኤሪ ቻይልድሁድ ሞጊሶም። ሕጂ ድሮ ደቂ 10 ዓመት፣ 11 ዓመት እንድዮም ኮይኖም ዘለዉ። ተሸኪምካ ንክተምፅኦም ንሕክምና ኣዝዩ ከቢድ እዩ። ነዚ ንምቅላል ከዓኒ እዮም ኣምፂኦሞ ዘለዉ እዚ ዊልቸር እዚ። እዚ ዊልቸር እዚ ከዓ ዓብዪ ሓገዝ እዩ ዘለዎ። እዞም ኣሕዋትና ኣብ ደገ ዘለዉ ከዓኒ ነዚ ሽግር እዚ ፈሊጦም፣ ነዚ ንምእላይ፣ ንሽግር ስድራ ቤት ንምቅላል ዝገብርዎ ዘለዉ ጻዕሪ ብጣዕሚ ዝምስገንን ዝምጎስን ስለ ዝኾነ፣ ኣምላኽ ይሓግዞም ጥራይ ኢና ክንብል ንኽእል። ኣይዛረብን እዩ፣ ኣርባዕተ መሓውሩ ክሰርሕ ኣይክእልን እዩ። እቲ ተጽዕኖ ናይ ኣደ እዩ። ጽንዕቲ ኮይና ስጋዕ ሕጂ ጸኒሓ ከማን። ምኽንያቱ እቲ ህይወት ናቱ ክትሪኦ ከለኻ ብጣዕሚ ከቢድ እዩ። ኣብ 9 ዓመት ኣብ ዓራት ከም ተመን ብኸብዱ ክኸይድ ኣዝዩ ከቢድ እዩ። ግን ኣብ መወዳእታ ከምዚ ሓገዝ ክትረክብ ከለኻ ኣብ ቅድሚ እግዚኣብሄር ይብጻሕ። ካብተን ብሓገዝ ዝተረኽባ 100 ዓረብያታት ስንኩላን፣ እተን 26 ድሮ ካብ ኩለን ዞባታት ኤርትራ ንዝመጹ ወለዲ ክዕደላ እንከለዋ፣ እተን ዝተረፋ ብተመሳሳሊ ኣገባብ ክወሃባ ምዃነን ካብ ምምሕዳር ሃገራዊ መወከሲ ሆስፒታል ኦሮታ ዝተረኽበ ሓበሬታ ኣነጺሩ። ኣብ ዞባ ዓንሰባ ንኡስ ዞባ ሓመልማሎ ተሳታፍነት ኣብ መኣዲ ትምህርቲ ምስ ናይ ዝሓለፈ ዓመት ብምንጽጻር ዕቤት ከም ዘመዝገበ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ጃብር ኢብራሂም ገሊጹ። እዚ ዝተገልጸ ኣብቲ ንኡስ ዞባ ካብ ዝርከባ 17 ኣብያተ ትምህርቲ ንዝተዋጽኡ 60 መምሃራን፣ ርእሰ መምሃራንን ሱፐርቫይዘራትን ኣብ ዝተሳተፍዎ ናይ ሓደ መዓልቲ ስልጠና እዩ። ኣብቲ ንኡስ ዞባ ካብ ቅድመ ትምህርቲ ክሳብ ካልኣይ ደረጃ ዝመሃሩ 3142 ደቂ ኣንስትዮ ዝርከብዎም 6725 ተምሃሮ ከም ዘለዉ ዝሓበረ መምህር ጃብር፣ ኣብ መደብ ዓረዊት ዝሳተፉ ሓዊስካ እቲ ቁጽሪ 7750 ከም ዝበጽሕ ኣብሪሁ። ንመምሃራን ዝወሃብ ኣብ ምርግጋጽ ብቕዓት ተምሃራይ ዘተኮረ ስልጠና ጽቡቕ ውጽኢት ይርከቦ ከም ዘሎ ጠቒሱ ድማ፣ ኣብ ውጽኢት ተምሃሮ ብሓፈሻ ኣብ ሃገራዊ መርመራ ሻሙናይ ክፍሊ ዝተመዝገበ ድማ ብፍላይ ምስ ወለዲ፣ ኮሚተ መምሃራንን ሱፐርቫይዘራትን ዝካየድ ርክብ እውን ዝምስገን ፍረ ይርከቦ ከም ዘሎ ሓቢሩ። ኣቦ ወንበር ማሕበር መምሃራን ጨንፈር ዞባ ዓንሰባ መምህር ክብሮም ገብረዝጊ ብወገኑ፣ ማሕበር ዓቕሚ መምሃራን ብምሕያል መስርሕ ምምሃርን ምስትምሃርን ንምድንፋዕ ዝውድቦ ስልጠና ብዝለዓለ ከም ዝደፍኣሉ ገሊጹ። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ ዜናታት ወጻኢ፣ መራሕቲ ዝተፈላለያ ሃገራት ኣብ 2019 ኣህጉራዊ ሰላምን ብልጽግናን ክረጋገጽ ዝጽውዕ መልእኽቲ ኣመሓላሊፎም። ሻም ተወልደ ዘዳለዎ ዜናዊ ጸብጻብ ይስዕብ። 2019 ሰላም ዝሰፈናን ኣህጉራዊ ብልጽግናን ምትሕብባርን ዝረጋገጸላን ዓመት ክትከውን ዘሎ ተኽእሎታት ልዑል ምዃኑ ንናይ ሓድሽ ዓመት መልእኽቲ መራሕቲ ሃገራት ብምጥቃስ ሓያሎ ተንተንቲ ህሉው ኩነታት ተስፋኦም ይገልጹ ኣለዉ። ፕረዚደንት ሩስያ ቭላድሚር ፑቲን ኣብ መልእኽቱ፣ ኩሉ ሰብ ነናቱ ትምኒታት እኳ እንተለዎ፣ ኣብ መወዳእታ ግና ኩላትና ንእነፍቅሮም ጥዕና፣ ኣብ ቤትና ስኒትን ቅሳነትን፣ ኣብ ዓለም ድማ ሰላም ክሰፍን እዩ ምንዮትና ክብል ገሊጹ። ፕረዚደንት ቻይና ሺ ጂንፒንግ ብወገኑ፣ ኣብ 2019 ኣህጉራዊ ሰላምን ሓባራዊ ብልጽግናን ንምርግጋጽ፣ ሃገሩ ክትክተሎ ንዝጸንሐት ኣብ ቅንዕናን ጽቡቕ ድሌትን ዝተመርኮሰ ፖሊሲ ከም እትቕጽሎ፣ ነዚ ንምድንፋዕ ለውጢ ንዘድልዮ ድማ ከም እትልውጥ ተመባጺዑ። ፕረዚደንት ኣሜሪካ ዶናልድ ትራምፕ ድማ ኣብ ስልጣን ካብ ዝመጽእ ንዝወሰዶ ስጉምታትን ገስጋሱን ድሕሪ ምዝርዛር፣ 2019 እውን ጽቡቕ ተስፋታት ዘለዋ ከም እትኸውን ብምሕባር፣ ንሃገሩ ዘርብሕ ስጉምታት ክወስድ ምዃኑ ኣሚቱ። መራሒት መንግስቲ ጀርመን ኣንግላ መርከል ብወገና፣ ብልጽግና፣ ድሕነትን ሰላምን ንምርግጋጽ ክንሰርሕ ይግባእ እኳ እንተበለት፣ ሃገራ ወተሃደራዊ ባጀታ ከተዕቢ ምዃና ግን ኣነጺራ። ፕረዚደንት ፈረንሳ ኢማኑኤል ማክሮን ብቐንዱ ናብቲ ኣብ ሃገሩ ተለዓዒሉ ዘሎ ተቓውሞታትን ህዝባዊ ናዕብን ዝቐንዐ ናይ ሓድሽ ዓመት መልእኽቲ ከመሓላልፍ እንከሎ፣ ቀዳመይቲ ሚኒስተር ብሪጣንያ ተሬዛ ሜይ ድማ ኣብ ጉዳይ ምውጻእ ብሪጣንያ ካብ ኤውሮጳዊ ሕብረትን ዝተበጽሐ ስምምዕን ዘተኮረ መደረያ ኣስሚዓ። ዝዓበየ ኣቓልቦ ዝረኸበ መልእኽቲ ሓድሽ ዓመት ግን ፕረዚደንት ሰሜን ኮርያ ኪም ጆንግ ኡን ዘመሓላለፎ እዩ። ፕረዚደንት ኪም ጆንግ ኡን ኣብ መልእኽቱ፣ ኣህጉራዊ ሰላምን ብልጽግናን ንምርግጋጽ፣ ሃገሩ ሓያሎ ንልኡላውነታን መሬታዊ ሓድነታን ኣብ ሓደጋ ዘውድቕ ስጉምታት ከም ዝወሰደት ብምጥቃስ፣ ኣሜሪካ ኣብ ቅድሚ ዓለም ንዝኣተወቶ መብጽዓ ምስ ዘይተተግብር ግን፣ ሃገሩ ልኡላውነታን መሬታዊ ሓድነታን ንምውሓስ ሓድሽ መስመር ክትክተል ከም እትግደድ እዩ ኣጠንቂቑ። በዚ ድማ እቲ ልዑል ተስፋ ተነቢሩሉ ዘሎ ጉዳይ ሰላም ሓውሲ ደሴት ኮርያ ንድሕሪት ገጹ ከይስጉም ዘስግእ ምዃኑ ተንተንቲ ህልው ኩነታት ኣሚቶም። ዒራቕ ድሕሪ ምውጻእ ሰራዊት ኣሜሪካ ካብ ሶርያ፣ ሽበራዊ ጉጅለ ዳዕሽ ንምድምሳስ ኣበርክቶኣ ከም እተዕዝዝ ሓቢራ። ቀዳማይ ሚኒስተር እታ ሃገር ዓደል ዓብደል ማህዲ ብ30 ታሕሳስ ኣብ ዝሃቦ መግለጺ፣ ሃገሩ ጸጥታዊ ስግኣት ሶርያ ንምውሓስ ኣንጻር ዳዕሽ ኣብ ዝካየድ ዘሎ ጸጥታዊ ወፍሪ ኣድላዪ ሓገዝ ክትገብር ድልውነቱ ኣረጋጊጹ። ይኹን እምበር፣ ቀዳማይ ሚኒስተር ዓደል ዓብደል ማህዲ ዝርዝር ናይቲ ምትሕብባር ኣየነጸረን። መንግስቲ ዒራቕ ኣብ ሃገሩ ንዝንቀሳቐስ ዝነበረ ዳዕሽ ኣብ 2017 ከም ዝደምሰሶ ብወግዒ ምሕባሩ ዝፍለጥ ኮይኑ፣ ኣብ ሶርያ ዝንቀሳቐስ ሓይሊ እቲ ሽበራዊ ጉጅለ ግን ከም ዘየቕሰኖ ክገልጽ ጸኒሑ እዩ። ምምሕዳር ፕረዚደንት ትራምፕ ኣብ ሶርያ ተዋፊሩ ዘሎ ሰራዊቱ ከውጽእ ምዃኑ ድሕሪ ምሕባሩ፣ ሩስያ፣ ቱርክን ኢራንን እውን ኣብ ጉዳይ ሶርያ ከካይድኦ ዝጸንሓ ሓበራዊ ይኹን ውልቃዊ ምትሕብባር ከም ዘይሕልኦ ሓቢረን እየን። ቀንዲ ጸጥታዊ ስግኣት ዞባ ማእከላይ ምብራቕ ኮይኑ ዘሎ ዳዕሽ ንምድምሳስ ዝግበር ዘሎ ወተሃደራዊ ምትእትታው ነቲ ስግኣት መሊሱ የጋድዶ ከም ዘሎ ተንተንቲ ንኩነታት ሶርያ ከም ኣብነት ብምጥቃስ የረድኡ። ማሌዥያ ብከላ ኣከባቢ ንምግታእ ብዝብል ዕላማ ካብ ካልኦት ሃገራት ክተእትዎ ንዝጸንሐት ፍርያት ዳግም ከም ዘይስራሕ ፕላስቲክ ከተቋርጽ ወሲና። መንግስቲ ሃገር ብሰንኪ ብከላ ፕላስቲክ ዝስዕብ ማሕበረ ቁጠባዊ ክሳራታት እናዓበየ ከም ዝመጸ ብምግላጹ፣ ነዚ ስጉምቲ እዚ ዝውሰድ ዘሎ። ኣብ ማያዊ ግዝኣት እታ ሃገር ዝኽሰት ብከላ ፕላስቲካዊ ጓሓፍ ኣብ ዝሓልፈ ቀረባ ዓመታት ብዕጽፊ ከም ዝወሰኸ እዮም ጸብጻባት ዝገልጹ። ካብ ካልኦት ሃገራት ብብዝሒ ፍርያት ፕላስቲክ ከተእቱ ዝጸንሐት ቻይና፣ ብከላ ኣከባቢ ብሓፈሻ፣ ብከላ ማያዊ ኣካላት ድማ ብፍላይ ንምግታእ ዝሓለፈ ዓመት ከም ዘቋረጸቶ ይፍለጥ። መሰረት ጸብጻባት ኣከባቢ፣ ብደረጃ ብደረጃ ዓለም ዓመታዊ ካብ ዝፈሪ 260 ሚልዮን ቶን ፕላስቲክ ብገምጋም 10 ሚእታዊት ጥራይ ዳግም ክምስራሕ እንከሎ፣ ዝተረፈ ግን ናብ ውቅያኖሳትን ባሕርታትን ይጽንበር። ነቲ ተርእዮ ንምግታእ ቅልጡፍ ስጉምቲ እንተዘይተወሲዱ፣ ድሕሪ 30 ዓመታት ፕላስቲካዊ ጓሓፍ ካብ ቁጽሪ ዓሳታት ክዛይድ ከም ዝኽእል ይእመት። ብ31 ታሕሳስ ኣብ ሩስያዊት ከተማ ማግኒቶጎርስክ ኣብ ልዕሊ መንበሪ ኣባይቲ ዝተኸስተ ሓደጋ ባርዕ ከቢድ ሰብኣውን ንዋታውን ክሳራታት ኣውሪዱ። በቲ ኣብ በዓል ትሽዓተ ደርብታት ብሎካት ዘጋጠመ ሓደጋ ብውሕዱ ሸውዓተ ሰባት ከም ዝሞቱ ክግለጽ እንከሎ፣ 40 ደሃዮም ጠፊኡ ብምህላዉ ቁጽሪ ምዉታት ክውስኽ ከም ዝኽእል ተኣሚቱ። ኣብታ ከተማ ዘሎ ኣሉታ 17 ዲግሪ ሴንቲግሬድ ዝተዓቀነ ሙቐት ንዝካየድ ዘሎ ስርሒት ምድሓን ህይወት ኣጸጋሚ ገይርዎ ከም ዝርከብ ዝገለጹ ሰብ መዚ ሲቪላዊ ድሕነት፣ ዛጊት 16 ሰባት ጥራይ ክድሕኑ ከም ዝኸኣሉ ብምምልካት፣ ኣስታት 50 ኣባይቲ ከም ዝዓነዉ ኣረዲኦም። ጠንቂ እቲ ሓደጋ ላሕኪ ጋዝ ክኸውን ከም ዝኽእል ግምታት ኣሎ። ፕረዚደንት ቭላድሚር ፑቲን ናብቲ ቦታ ሓደጋ ብምብጻሕ፣ ምስ ሰብ መዚ ኣሃዱታት ሲቪላዊ ድሕነት ከም እተዘራረበን ንግዳያት ከም ዘጸናንዐን ተሓቢሩ። ምምሕዳር ህብብቲ መስሕብ በጻሕቲ ዝኾነት ኢጣልያዊት ከተማ ቬኒስ፣ ኣተኣማማኒ ቱሪዝም ንምርግጋጽን ኣታዊ ንምኽዕባትን ብዝብል ዕላማ፣ ንሓጺር እዋን ኣብታ ከተማ ዑደት ኣካይዶም ዝምለሱ በጻሕቲ 10 ዩሮ ርግጫ ክኸፍሉ ወሲኑ። ኣብታ ከተማ ዑደት ንምክያድ ብነፈርትን ባቡር ምድርን ዝኣትዉ በጻሕቲ ርግጫ ክኸፍሉ ይግደዱ እኳ እንተጸንሑ፣ እዚ ሓድሽ ክፍሊት ግን ነቶም ኣብታ ከተማ ናይ ሓደ መዓልቲ ዑደት ጥራይ ንምክያድ ብመራኽብን ንኣሽቱ ጀላብን ንዝመጹ በጻሕቲ ከም ዝምልከት ተገሊጹ። ዓመታዊ ብኣማኢት ዝቑጸራ ናይ ኣብ ኣገልግሎት ህዝባዊ መጓዓዝያ ዝነጥፋ መራኽብ ናብታ ከተማ ከም ዝውሕዛ ዘነጸረ ምምሕዳር እታ ከተማ፣ ምስኣን ዝመጻ ብሚልዮናት ዝቑጸሩ በጻሕቲ ኣብታ ከተማ ናይ ሓደ መዓልቲ ዑደት ኣካይዶም ከም ዝምለሱ ይሕበር። ነበርቲ ከተማ ቬኒስ፣ ቁጽሪ በጻሕቲ እታ ከተማ ካብ ዓቐን ንላዕሊ ብምዝያዱ፣ ንመራኽነትን ቱሪዝማዊ ሰሓብነትን እታ ከተማ ኣብ ሓደጋ ኣውዲቕዎ ከም ዘሎ እዮም ብተደጋጋሚ ክገልጹ ጸኒሖም። በዚ ድማ፣ እዚ ሓድሽ ተወሲኑ ዘሎ ርግጫ ኣብ ምህናጽ እታ ከተማ ከም ዝውዕል ምምሕዳር እታ ከተማ ኣፍሊጡ። ብ31 ታሕሳስ 2018 ኣብ ዝተፈላለያ ዓበይቲ ከተማታት ዓለም ህዝቢ ንምእታው ሓድሽ ዓመት 2019 ብምትኳስ ርችት ዝተሰነየ ክብ ዝበለ ድምቀት ጸንቢልዎ። ኣቓልቦ ማዕከናት ዜና ዝሰሓበ ጽምብል ኣብ ከተማ ኒውዮርክ ሕቡራት መንግስታት ኣሜሪካ ዝተኻየደ ክኸውን እንከሎ፣ ትማሊ ምሸት ኣብታ ከተማ ብርቱዕ ዝናብ እኳ እንተወቕዐ፣ ነበርትን በጻሕትን ግን በዚ ከይተዓግቱ ኣብ ጎደናታት እታ ከተማ ብምውጻእ ጽምብሎም ኣካይዶም። ካብዚ ቀጺልና ኣብ ዝተፈላለዩ ኩርናዓት ዓለም ንዝተኻየደ ጽምብል ምእታው ሓድሽ ዓመት ክትዕዘቡ ንዕድም። 新年快乐，Happy New Year！ ደጊምና ርሑስ ሓድሽ ዓመት እናበልና፣ ናይ ሰዓት እዚ ዜናዊ መሰናድኦና ንዛዝም ኣሎና። ብሩኽ መዓልቲ።